ዝኸበርክን ኣሕዋት ከመይ ቀኒኽን? ስመይ ኤደን እበሃል። ሎማዓንቲ ከዓኒ እንታይ ክትጥቀሚ ገጽክስ ኩሉ ግዜ ልሙጽ ገለ ኢልክን ሓቲትክነኒ ነይርክን እሞ መልሲ ሒዘልክን መጺአ ኣለኹ። ክትፈትውኦ ከዓ ተስፋ ይገብር። የቐንየለይ ኣሕዋተይ። እምበኣር ክቡራት ኣሕዋት፣ ከምቲ ኩሉ ግዜ ዝነግረክን ማለት እዩ፣ ኣነ ናይ ብሓቂ ናቹራል ገጽ እየ ዝፈቱ። ብዙሕ ወላ ሓንቲ እዚ ኬሚካል ገለ ይጥቀምን እየ ማለት እዩ። ግን ብጣዕሚ ብዙሕ ማይ ይሰቲ ማለት እዩ። ቁጽሪ ሓደ ማለት እዩ። ቁጽሪ ሓደ ገጽና ክጽብቐልና እንተኾይኑ ብዙሕ ማይ ክንሰቲ ኣለና። ሶ የጽርዮ ማለት እዩ። እንደገና ከዓ እዚ ቅብኣት ዘለዎ ብዙሕ ደይ ምብላዕ ከዓ ማለት እዩ። ብዙሕ ቅብኣት ኩሉ ግዜ ፈጸጋ የውጸልካ፣ እቲ ፈጸጋ ከዓ ነጠብጣብ ጸሊም የውጸልካ ማለት እዩ። ሶ ቀንስ ተቢልካዮ ጽቡቕ እዩ። እዚአን ቁሩብ ኣዋርሕ ከዓ ቅድሚ 3 ወርሒ ገለ ከዓኒ ቁርቱለይ ፕሮዳክትስ ከዓ ካምፓኒታት ሰይዶምለይ ነይሮም። ናቹራል ማለት እዩ፣ ወላ ሓንቲ ኬሚካል ደይብሉ። እሱ ክገብር ቀኒ ናይ ብሓቂ ፈትየዮ። ትዝክርኦ ትኾንክን ኣብ ስተይ ገለ ወፂኒ ኢለክን ነይረ። ኩሉ ንሱ ከይዱ ማለት እዩ። ብጣዕሚ ጽቡቕ ኮይኑ ከም ትሪኦ ዘለኽን ወላ ሓንቲ ሜክኣፕ የብለይ፣ ናቹራል እዩ። ካብቲ ሓንቲ ናይ ብሓቂ ዝፈተኽዋ ማለት እዩ፣ እዚኣ ግሊሚን ትበሃል። እዚ ግሊሚን ማስክ እዩ። ኣብ ሰሙን ሓንሳብ ኢኻ ትገብሮ። ተደሊኻ ከማን ክልተ ሻብ ገለ ትገብሮ ትኽእል ኢኻ፣ ግን ሓንሳብ እየ ኣነ ዝገብሮ። እቲ ዝተይ መሲሉ ግን ማስክ እዩ፣ ቫይታሚን ሲ እዩ ከዓኒ። ሕጂ እዚ ከም ኣብነት ማለት እዩ፣ ከመይ ገይረ ከም ዝገብሮ እየ ከርእየክን። እዚ ናቱ ብራሽ ኣለዎ። በቲ ብራሽ ጌርካ ኣርቅቕ ኣቢልካ ትለኽዮ ምሽ ንሓደ 20 ደቂቕ ትኸውን ትጽበይ ማለት እዩ። ድሕሪ ትሓጽቦ በቃ ኣብ ሰሙን ሓንሳብ እየ ዝገብሮ ኣነ። ከምቲ ዝበልኩን እንተደሊኽን ከዓ ወላ ክልተ ሻዕ ተግበርክንኦስ ወላ ሓንቲ ናቹራል እዩ፣ ወላ ሓንቲ የብሉ። ቫይታሚን ሲ ጥራይ እዩ። ጽቡቕ ጌርና ምስ ለኸናዮ ዳሕረይ በቃ ካብ 10 ክሳዕ 20 ደቂቕ ስኢልና ነጽንሖ ምሽ ዳሕረይ ጽቡቕ ጌርና ሕጽብ ነብሎ። ድላይክን ዓይነት መሕጸቢ ጌርክን ትሕጸባ ትኽእላ ኢኻ። በቃ ምስ ሓጸብክዎ ማለት እዩ ይጸሪ እዩ። እዚ ኩሉ ርስሓት ኣብ ውሽጢ ዘሎ እዚ ደገል ናይ ሜክኣፕ ዋላ ዝኾነ ነገር ኣብ ናይ ሓመድ ገለመለ ኩሉ ጽርግርግ ኣቢሉ የልግሰልካ ማለት እዩ። ካብ ውሽጢ ማለት እዩ፣ ካብቲ ሱሩ ናይ ብሓቂ ፈትየዮ ኣነ። እዚኣ ምስ ረኸብኩ ረሲዐዮ ገዲፈዮ እምበሪ ጽቡቕ ክኸውን እዚ ገጽካ ናይ ይለምጸልካ። ህንዲ ከኣ ኣሎ ጭቃ ኩሉ ኣብዚ ዘሎ ከም በዓል ህሩድ ገለመለ ማለት እዩ። ኣጽሪ እዩ ዘብለካ። ግን ነዚኣ ምስ ረኸብኩስ ወላ ሓንቲ ኬሚካል የብሉን። ሶ ናይ ብሓቂ ገጸይ ፈትይዎ። ዝኾነ ነገር ኣብዚ ዘርእየክን ሎማዓንቲ እንተ ደኣ ፈቲኽንኦ ኮንክን ኣብቲ ሓደ ቻነል ዝርዝር ኣለክን ማለት እዩ። ኩሉ ካበይ ትረኽብኦ ትኽእላ ተደሊኽን ማለት እዩ። እዚኣ ናተይ ፌቨሬት ማለት እያ። ሓንሳብ ሓንሳብ ከኣ እዚ ናይ ኢንድያን ክለይ ከኣ ገብር እየ። ከምኡ ከኣ ኣለኒ። ግን ነዚኣ ምስ ሰደዱለይሲ ኣሻረ እምበረይ እቲ ናይ ኢንድያን ክለይ እየ ዝገብር ነይረ። እቲ ኢንድያን ክለይ ዋላ ነዚ ጨጉርኻ ብጣዕሚ ጽቡቕ እዩ። You know? መብዝሕትኽን ትፈልጥኦ ኢኽን። ሶ ካልእ ከኣኒ ጸብ ከለኻ መሕጸቢ ሳሙና እዩ እዚ። ሕጂ እዚኦም ካምፓኒ ከኣ ባዕልኻ ኢኻ ትሰርሖ እቲ ትደልዮ። ሕጂ ኣነ ኪውከምበር፣ ናይ ሌሚን ግራስ ገለመለ ሓዋዊሰ ገይረዮስ ጨንኡሲ ክጥዕም ክንዲ መዓት እዩ። ባዕልኻ ኢኻ ትሰርሖ። ሚክስ ኢዚ እዩ ዝበሃል። ካምፓኒ እዮም ሰይዶምለይ። ወላ ሓንቲ ኣየበልኩን፣ ግን ምረጽ ዝደለኽዮ ኢሎምንስ ከምኡ ገይረ ባዕለይ ኣቃሚመዮ። ናይ ብሓቂ ፈትየዮ ማለት እዩ። ቅድሚ ሕጂ ትዝክራ ኢኽን፣ ሳሙና፣ ጸሊም ሳሙና ገይረ እየ ድሕጸብ ኩሉ ግዜ፣ ናይ ኣፍሪቃ ጸሊም ሳሙና። ክሳዕ ሕጂ ከማን ከምኡ ጥቀም እየ፣ ግን እዚኣ ምስ ረኸብኩለን ቅድሚ እዚኣ ጥራይ እየ ድሕጸብ ዘለኹ። ካልእ ከኣ እዚኣ ማለት እዩ። እዚኦም ከኣ ሚክስ ኢዚ ማለት እዮም። ሓደ ዓይነት ካምፓኒ እዮም እዚ። እዚ ናይ ምንታይ መሲልክን ናይ ዓይንኻ ምሸት ጥራይ እየ ድገብሮ እዚ። ንእሽተይ ምሽ ኣብ ኢድክን ትገብራ ከምዚ ጌርክን። እዚ ሽዑ ነዚ ገጽ ዓይንኻ ዝሓብጥ ኣብዚ ገለ ወይ ድጽልም የጥፈእልካ ማለት እዩ። ሶ ምሸት ምሸት ክድቅስ ከለኹ ካብዚ ጥቀም ማለት እዩ። ሶ ከምቲ ድበልኩን ካብዚ ኩሉ ደርእየክን ዘለኹ ዝፈተኽንኦ ነገር ኩሉ ኣብቲ ሓደ ቻነል ብዝርዝር ኣለክን፣ ኮላ ፕሌይሊስት ክገብረልክን እዩ። እዚኣ ከዓ ከምኡ ማለት እያ፣ ሚክስ ኢዚ። እዚ ከዓ ሞይስቸራይዘር እዩ። SPF 30 ኣለዎ። እንተ ደኣ ፀሓይ ኮይኑ ፀሓይ ይከላኸለልካ ማለት እዩ። ብዙሕ የድልየካን። እዚ ከዓ ሞይስቸራይዘር ማለት እዩ። ገጽካ ምስ ተሓጸብካ ዩዥዋሊ ሞይስቸራይዘር ወይ ከዓ ኒቪያ እየ ትጥቀም። እዚኣ ፈተያ። እዚ ኩሉ ትሪኦ ዘለኽን 100% ካብ ኣታኽልቲ እዩ ተሰሪሑ፣ ካብ ቆጽልታት ገለመለ። ወላ ሓንቲ ኬሚካል የብሉን። ዳስ ዋይ ፈትየዮ እምበር፣ ወላ ሓንቲ ኣብ ገጸይ ክገብር ኣይደልን እየ ኣነ። ናቹራል እየ ድፈቱ። ምኽንያቱ፣ ናቹራል ገጽካ እሱ እዩ ናይ ብሓቂ። ዩ ኖው፣ እንተ ደኣ ገለ ነገር ኣገዳሲ ኣለካ ከዓ ሜክኣፕ ትገብር፣ ዳስ ኦኬ። ተሓጺብካ ከዓ ተልግሶ፣ ተወዲኡ። ኦኬ፣ ናተይ ፌቨሬት ማለት እዩ። ናተይ ፌቨሬት ከዓኒ እዚኣ ቫይታሚን ሲ ሰሪዩ ማለት እዩ። ኣብቲ ሓደ ደጋጊመ እየ ደርእየክን ኩሉ ግዜ። ኣበይ በፂሓ ኣላ ርኣያ። ክልተ ግዜ ንመዓልቲ እየ ዝጥቀመሉ። ቫይታሚን ሲ እዩ እዚ ከዓኒ። ናይ ብሓቂ ፅቡቕ። እዚ ካብ ሻሂ እዩ ተሰሪሑ። 100% ናቹራል ካብ ሻሂ ተሰሪሑ። ትሪኦ ትኽእላ ትኾንካ። ኤኒወይ፣ ቲሚ እዮም ዝበሃሉ እቶም ካምፓኒ። ሕጂ ፒንክ እዩ ሕብሩ። ሶ፣ ንእሽተይ ምሽ ኣብዚኣ ትገብራ። ታሕሊ ሰለስተ በሎ። ኦኬ? እሺ? ሶ፣ ሶ፣ እዚ ኩሉ ግዜ ዋላ ንጎ ትስእ ኢለ፣ ትሕፅብ ኣቢለ ገፀይ ገለ እየ ዝገብረሉ። ምሸት ከዓ ክድቅስ ከለኹ ከዓ እገብረሉ። ሶ፣ ኣብ ህይወተይ ሙሉእስ እዚአን ጥራይ ተጠቒመ። ኣነስ ዋላ ሓንቲ ከምቲ ዝበልኩኽን ሰታይት ማየ ብጣዕሚ እየ ማይ ዝሰቲ ማለት እዩ። ኩሉ ግዜ ከዓ ከምዚ ኢለ እየ ዝኸይድ። ኣንለስ ገለ ነገር ስፔሻል ተለኒ ቁርትለይ ሜክኣፕ ገብር ከምቲ ዝረኣኽንኦ ሃሳስ ሜክኣፕ ተዘይኮይኑ፣ ከምዚኣ እያ ማለት እዩ። ሶ ከምቲ ዝበልኩኽን እንተ ደኣ ኤኒ ካብዚ ናይ ዝደሊኽን ኣብቲ ሓደ ቻነል ተኸይድክን ክትሪኦ ኢኽን። ከምቲ ዝነገርኩኽን እንተ ደኣ ናይ ዝታት ኢንፎርሜሽን ደሊኽን ናይ ኩሉ ቪድዮታት ኣለክን ኣብ ቻነለይ ምስ ኣተኽን ክትሪኦ ኢኽን። ሶ ናይ ዝተረፈ ሕቶኽን መሊሰልክን ክኾን ተስፋ ገብር። ከምቲ ዝረኣኽናኒ ከምዚ ናቹራል ፕሮዳክት ተዘይኮይኑ ኣብ ገፀይ ወላ ሓንቲ ነገር ኣይገብርን እየ። እዚ ኩሉ ትረኣኽንኦ ካብ ኸርብስ፣ ካብ ቀመማት፣ ኣቁፅልቲ፣ ሻሂ ገለ እዩ ዝስራሕ። ብዝተረፈ ካልእ ኣይገብርን እየ ማለት እዩ። ከምቲ ዝበልኩኽን ከዓ ብዙሕ ማይ፣ ማይ ብዙሕ ክሰትያ ኣለክን። ኣነ ንመዓልቲ መዓት ማይ 2 ጋሎን ገለ እየ ዝሰቲ ነጊረክን ነይረ ቅድሚ ሕጂ። ብጣዕሚ ሰታይት ማይ እየ ማለት እዩ። እሱ ከዓ ይጠቕመካ እዩ። እዚ ካብ ኣቁፅልቲ ዝስራሕ፣ ካብ ፍሩታ ኩሉ ነገር ኣብሪሄልክን ክኸውን ተስፋ እናገበርኩ ኣብ ዝመፅእ ግዜ ክሳዕ ዝርእየክን ደሓን ቀንያ። የቐንየለይ ኣሕዋተይ። ርሑስ ቀዳም ሰንበት ከዓ ንኩላትኩም ኣሕዋተይ። ጽብቕ ክንዲ መዓልቲ ፍትው ኣቢለ።